ነረ ሕጂ ተጋዓ ግዕቲያ ቡን ወላዊ ለገዛይ አፍራ ጌር ገለ ገዛ ወላዊ ለገለ ሽቶታት ገለታት ጌር ዛ ቡን ላይ ፋ ቢለስ ክዳነ ቀየር ብለ ዘጋዓት ግዕቲያ ከምዚ ቋ ቋ ክብለስ ጠብ ትበለትና መሪት ወይ ማህሌት ቋ ተፈርገር ያን ስተልዒለ ያ ከተ አባ ኸላ ክትባ ጻበጽያ አባ ኸይ ላ ዘጋዓት ዕሙቁ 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 በልኩዋ ጸብሒ ግብር ርጉኦ ግብር ጫፍጫፈ ኹምኩም ኣቢለታ መሬት ዝሓዘት ግድፍ ሓማ ሲስተም ሓበሻ ብኻሻ ይባስኩዛ ተምሲ ለ መዝ ድርብዮ መሬት ወዲ ቃይለስ ኣይደርበት ኣብ ኣኸላ ዕሙቆ ቢለያ እታ መሬት መሬት ኣግድፈ ቢለ ዕሙቆ ዕሙቆ ቢለ ፀብሒ ግብረ ቢለ ኣኸላ ርጉኦ ብልዕ ኣብ ኣኸላ ጫፍጫፈ ኩርትም ኣቢለ ንዕበደት ኣለይ ሕጂ ምክንያቱ ከልዕለይ ክእል እንተኸልዕለይ ኢለ ክትበራርጥ እያ ቆር መድመድ ክትብል እያ ወይ ርስሓት ገለምለ ክተናኽፍ እያ ኣብታ ዝወደቐት ተባ ኮላ ዕሚቆ እያ